ሕክያ ክጅምር ከለኹ ኣነሲ በዚኦም ጀምር እዩ ድመፅኣኒ። በዚኦም በቃ እቲ ሕክያሲ እቲ ርእሰይ እንታይ ኮይኑ ዋላ እቲ ናህና ኣብየኒ ኣሎ ናይ ትግራይ ጥራሕ እንዲ ድመፅኣኒ። ኣብ ትግራይ እዩ ሓደስ ካሶቱ ገይሩ ንሓደ ወቂጥዎ ምስ ሃረሞ ኣስናኑ ዘን ሽዱሽተ ተሰይረን። ስኒ ተሰይርካ ግድን ኢኻ ክትእሰር። ተኣሲሩ ድሕሪ ማእሰርቲ ንፍርዲ ኢኻ ክትቀርብ። ፍርዲ ምስ ቀረበ ሕጂ እንታይ ይብሎ ፍርዲ? ኣዝማዱ መፂኦም ነቲ ዝፍረድ ዘሎ ሰብ እቲ ዳኛን ኣኽባሪ ሕግንሲ መርጋሓያ እዩ ዓዲ እሞ ኣበይ ዓድኻ ምስ በሉ ካብቲ ቤት ፍርዲ መርጋሓያ በሎም ኢሎም መኺሮሞ እቶም ስድርኡ። ረኣይዎ ሕጂ እቲ ክፋእ ናይ ትግራይ እምበር፣ ሰብ ሃሪምካስ ዓድኻን ገለን ኣድላይ ኣይኮነን። ኣብኡ ግን ኣሎ። ስድርኡ መኺሮሞ ወዲ ፌሮ ገይሩ እታ ቤት ፍርዲ ኣትዩ። ዳኛ ሕጂ ገበኑ ክንዲ ድነግሮ ኣበይ ዓድኻ ኢልዎ። እቲ ክሱስ ከዓ ከምዚኣ ኢሉ መርጋሓያ ኢሉ። ዳኛ ሕጂ ኣድጊ ትርጋሓያ እነኻ ኣድጊ ኣኽባር ሕጊ ኢልዎ ነቲ ኣኽባር ሕጊ። ኣውየት ናይ ካሶቲ ዓንቀፅ እኒኤና ድዩ? እቲ ከዓ ወዲ ዓዱ ስለ ዝኾነ የብልናን እሞ ናፃ በሎ ኢሎም። ካብኡ ከይወፃእኹ እዚኣ ከዓ ስሞም እንድያ እዛ ምውፃእ ሰልዲ። ሓደ ግዜ እዩ ንኤርትራ መፂኦም ቀደምሲ። ሕጂ ንትግራይ እንዳኸደ ከሎ በታ ኣውቶቡስ ሓንቲ ዓባይ መሸማዕ ነይራቶ። ሕጂ እቲ ፈቶሪኖ ምፅእ ኢሉ እቲ ኤርትራዊ እስከ ደይቆረፅኩም በዚኣ ደይቆረፅኩም ደይቆረፅኩም ገለ ኢሉ የኽፍል። ነቲ ትግራዋይ ከዓ ኣኽፊልዎ። እዚኣ መሸማዕኺ ናይ መን እያ? እዚኣስ ናተይ እያ። እሞ ናታ ከዓ ክፈለላ 2 ቅርሺ። ዋ የኸፍለላ ይድሓን ኣብ ርእሰይ ለይገብራ ኢሉ ከዓኒ ኣብ ርእሱ ገይሩ። ሓደ ንጉስ ተመሪፁ ኣብ ትግራይ። መቸም ብዙሕ እንድዮም ክስቶ ፀንሕ ክስቶ ፀንሕ ናይ ትግራይ ክልል ከምዚ ሕጂ ናይ ጌታቸውን ናይ ደብረፅዮን እንደሎ ቅድሚኡ ከዓ ነይሩ ኒኾሚታት። ሓደ ሕጂ ዋ ንሕናስ ኩላህና ሰረቕቲ ክንከውን ኣብዚ ዓዲ ሲ ፅቡቕ ኣይኮነን ገለ ኢሉ ናይ ሓንቲ ጣብያ ሓላፊ እዩ። ናይታ ምልእታ ትግራይ ኣይኮነን፣ ናይ ሓንቲ ጣብያ እዩ። ነቶም ጣብያ ኣኪቡ ሕጂ ሰምዑ ኣለኹም ዓዳትና፣ ኣብዛ ስልጣነይ ኣነ ሓደ ሰብ ልሰረቐ የእዳው ቁረፅ ምዃኑ ትፈልጡ። ኣብ ትግራይና ስርቂ ክጠፍእ ኣለዎ፣ ልሰረቐ ከዓ ቁረፅ እዩ። እሺ እሺ ኢሎም ስቕ ኢሎም። ሓደ ሕጂ ውይጥ ኣቢሉ ኣብዚኣ እሞ ንጉስ ኣብዛ ጣብያና ለይኮነስ ልሰረቐ ኢዱ ተልካስ ሓደ ትግራዋይ ኢድ ለይብሉ ክቐሪ ማለት እዩ። መን ደኣ እሞ ክተርፍ እዩ ንብለኩም። ሓደ እውን እንታይ ናብኡ ጥራሕ ደብለን ደይወፅእ ከዓ ካብኦም ሓደ እዩ ጓይላ ክራሩ ሒዙሲ ኣሃርም ኣውሎ ኢሉ። ሕጂ ኣውሎ ምስ በለ ሶዶ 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 ኢሉ እቲ ህዝቢ። ካብ ጎልጎል ዓላ ልማይ ተኸላ፣ ካብ ማይ ተኸላ ለዓዲ ኳላ፣ ካብ ዓዲ ኳላ ለኣላማጣ፣ ካብ ኣላማጣ ንስንቃጣ። ዋ፣ ሓደ ሕጂ ኣቋርጾ እቲ ኣውሎ። ንሕና ጥዑይ መሲልና እምበር እዚ ኣውሎ ድዩ? ጎልጎል ዓላ ማይ ተኸላ ክትብል ጸኒሕካ መሬት ኤርትራስ ኣላማጣ ስንቃጣ ትኣቱ ንትግራይ? ክልተ ሃገራት ከምዚ ጌርካ ተጋጩ? ኣነስ ጣ ምስ ጣ ላ ምስ ላ ከመይ ይጋጨውለይ ደኣ እምበ ኣነ ሃገራት ከጋጭ ኢለ ይኮንኩን ዝብለኩም። ሓንሳእ ክገድፎም ምልስ ክብል። ሓደ ግዜ እዩ እንዳተማሃሩ ከለዉ ተማሃሮ ኣብ ሳልሳይ ክፍሊ ራብዓይ ድኸውን እቲ ABCD ዝጅመረሉ ዝነበረ፣ ሕጂ መምህር ይምህሮም እሞ ABCD እንዳበለ ይምህር። ሕጂ ዘይተረዳእኩም እንድሕረይ ኣሎ ኮይኑ ሕተቱ ኢልዎም እቲ መምህር። ሓደ ተማሃራይ ሕጂ ዘይትሕተት ሕቶ ሓቲቱ። ኣብዚኣ እሞ መምህር A ሲ ከመይ ኢሉ ቅድሚ B ኮይኑ? ቅድም ደኣ B ዶ ይከውን? እምቧ። ወላ እቲ መምህር ጨኒቓቶ። እምቧ። ከምኡ እዮም እሞ ኣሰላልፎኦም ሲ A ይቕድም፣ ደሓር ከኣ B፣ ደሓር C፣ ከምኡ እንዳበለ እዩ ዝኸይድ። ኖ፣ ኖ፣ እሱ ደኣ ትምህረና ኣለኻ እንዶ። ግን A ሲ ከመይ ኢሉ ቅድሚ B ይኸውን? እዚኣ ክፈልጣ ደልየ። መምህር ተጨኒቑ። ዓቕሉ ምስ ጸበቦ ሕጂ ነቲ ተማሃራይ ክረድኦ ስለ ዘለዎ፣ እንታይ መሲልካ? A መጀመርያ እዩ ተሰሊፉ ንቓልሲ፣ ድሕርኡ B፣ ከምዚ እንዳበሉ ስለ ዝኸዱ እዮም ምስ በሎ፣ ኣሃ፣ Z ሲ ናይ 90 እዩ። ሓደ እዩ። ማርካቶ ትፈልጥዎ ኢኹም፣ ኣብኡ ዝራገፍ በናና፣ ኣብኡ ዝራገፍ ኣራንሺ፣ ኣብኡ ዝራገፍ ብፍሸይ ምራራ ዝመጽእ ዱባ ወዱባ ማእለያ የብሉን። ሕጂ ሓደ ወዲ ቀላጽሙን ገለን ከክንዲ ገለ እዩ፣ ካብታ ኢነትረ ይድርብይሉ ዱባ የእትዋ ንመኻዚኖ፣ ይቕበል የእትዋ፣ ይቕበል የእትዋ፣ ሓንቲ ክስሕት ኣይክእልን እዩ። ኣብ ርእሲ ርእሲ ይድርብይሉ ቆቆሊቡ ምእታው ጥራሕ። ስፖርት ኮሚሽን በኣ እንዳሓለፉ ተገሪሞም ርእይዎ። ኣታ እዚ ወዲ ትርእይዎ ኣለኹም? ወላ 10 እንዳሰደዱ ደይስሕት ትቕብል ኣቢሉስ፣ ዋዕ! እዚስ ቁሩብ ኣሰልጢንካሲ ቦርቴረ ኣብዚ ጋንታናስ ምኾነ ነይሩ ገለ ኢሎም ይረኽብዎ። ስፖርት ኮሚሽን እና ገለ ኣብታ ጋንታናስ ኮርስ ክንበካ እሞ ከምዚ ክስታይ ክጠቕመና። ሕራይ ጽቡቕ። ወሲዶሞ ብችቸሮ ቁሩብ ኮርስ ሂቦሞ ገለ መለ ጽቡቕ መጺኡ። እታ ጋንታኦም ክትጻወት ከላ ሕጂ ሪጎሎ እዩ ወሳኒ ሰዓት እያ ሕጂ። እዚኣ ተድሒንዎም ድሒና ኣላ እታ ጋንታ። እንተ ኣትያ ጠፊኣ። ኣጆኻ፣ ኣጆኻ ዝዓርከይ፣ ኣጆኻ፣ ኣጆኻ። ተዳልዩ ፊስካ ሃሪሙ ዳኛ ምት ኩዕሶ ወዲ ቀብ ድቕድቕ ከዓ ባዕሉ ሰኪዐ። ናይ መስተ ከዓ ክመጻኩም እየ። መስተ ብዙሕ እንድዩ ክስታይ ድገብረካ፣ ገለ የጨንቐካ፣ ገለ የስሕቐካ፣ ገለ ብዙሕ ኢኻ ትርኢ መስተ። ወላ ክስታይ ከይተረፉ ድበኽዩ እውን ኣጋጥሙኻ እዮም። እዚኦም ግን ክልተ ሰታያት ኣይኮኑን። ስማዕ እንዶ፣ ኣነ ንስኻን ሰቲና ኣይንፈልጥን ኢና፣ ዓርኹ ኢና። እወ፣ ካብ ኢሎሞ ኢሎሞ ሲ ደይንሰቲ፣ ደይንፍትኖ። ምኽንያቱ ሰብ ተሰትዩ ሲ እቲ ሓደ ክልተ ኮይኑ እዩ ዝረኣዮ እዩ ዝበሃል እሞ ደይንፍትኖ ንኺድ ሕራይ። ነዚ መስተ ተበልዎ፣ ተበልዎ፣ ተበልዎ። መጨረሻ ዓርከይ ኢሉ፣ ክንደይ ኮይነ ይረኣየካ ኣለኹ? ሓደ። ንስኻ ኸ? ወላ ንዓ ሓደ ኮንካ ኢኻ ትረኣየኒ ዘለኻ። እሞ ኣይሰኸርናን። ኣምጽልና። ኣምጺኦም ድዮም? ሕጂ ኸ ክንደይ ኮይነ ይረኣየካ ኣለኹ? ሓደ። እሞ ኣይሰኸርናን። ከመይ ደኣ እሞ ድሰኸረስ ሓደ ክልተ ኮይኑ እዩ ዝረኣዮ ድብሉና? እሞ ሓሶት እዩ። ዶ ነዚ ሰብኣይ ንሕተቶ ኢሎም፣ ዓባይ ሰብኣይ ኣቦይ ተስፋይ ዝበሃል ኣረቂ እያ ዝግስም ደላ ብኡ ኮይና፣ ክሓትዎ ኢሎም ክልቲኦም ናብኡ ይኸዱ። ኣቦ ሬታ ደኣ ኣብ መንጎ ኣቲናካ እምበር፣ ሰብ ተሰኺሩስ ሓደ ክንደይ ኮይኑ ድዩ ዝረኣዮ? ኢሎሞ። ኣይ፣ ነዚኣ ኾ ትሓቱ ኢኹም፣ ኣርባዕተ ሰብ መጺእኹምኒ ሕጂ ኢልዎም። ሕጂ እቲ ሰብኣይ ሓሊፉ። ሓደ ግዜ ሲ ቆልዓ እዩ፣ ቆልዓ ኸኣ ኣይኮነን፣ ወዲ 14 ቆልዓ ኣይኮነን። ኣብቲ ደኾኩ ንኸይድ እሞ ኣዲኡ ዘይበለቶ፣ ኣደይሲ ክበጽሓሉ ኮይነ እንዳ ጥምቀትሲ ሓንቲ ረቂ ለቅሕኒ እሞ ጽባሕ ክበኪ እየ ኢላትኪ እብለን ነተን ድኳን። እተን ድኳን ከኣ ይህብኦ። ከይዱ በተስ ብ10 ቅርሺ ይሸጣ። እታ ረቂ ኣዲኡ እኮ ይለኣኸቶን። በታ እንዳ ኣቦይ ተስፋይ ትበሃል ተጠውዩ ኸኣ፣ ኣደይሲ ክልተ ሕምባሻ ክበጽሓሉ ደልየ እንዳ ጥምቀትሲ ጽባሕ ክበኪ እየ ኢላትኪ። በበርብዓ ደምጽኦ ሕምባሻ በበርባዕተ ቅርሺ ይሸጦ በቲ ኸይዱ። ስእሉ ጀላትኡ ገለመለ በሊዑ ይኸይድ። ናብቲ ድኳን እንዳ ኣቦይ ሓሞኖር ድበሃል ይኸይድ። ኣደይሲ 2 ኪሎ ሽኮር እሞ ሃቡኒ ጽባሕ ክበኩም እየ ኢላትኩም። እህብዎ ከይዱ ብሕሱር ይሸጦ። ድሕሪ ክንደይ ሰበይቲ መሕለፊ መገዲ ስኢና፣ ንዕንባ ክፈሎ እቲ ናይ ሕምባሻ፣ እቲ ናይ ኣረቂ፣ እቲ ናይ ሽኮር ምስ በዝሐ፣ ዋእ ንወዳ ይለኣኸቶን፣ ኣነ ይለኣክዎን ንወደይ። መወድኺ ወሲድዎ። መወደይ ስርቂ ላመድ ኣሎ ኢላ ሰበይቲ ንፖሊስ ነጊራ፣ እንዳ ፖሊስ ከኣ ስሕብ ኣቢሎም ሻሻይ መደበር የእትውዎ። ሻሻይ መደበር ነቲ ቆልዓ፣ ስለምንታይ ኣዴኻ ደይበለትካ ኣረቂ ትወስድ ነርካ? ኦ፣ ስቕ ኢለ። ኖ፣ ኖ፣ ስቕ ኢለ ኣይትበል። ንምንታይ ኢኸ ኣዴኻ 120 ክትከፍሎ እስኻ ብ10 ቅርሺ ትሸጦ? ብ120 ድሽየጥ እስኻ ብ10 ቅርሺ ትሸጦ? ሕምባሻ ብ20 ቅርሺ ምጺኻስ ብኣርባዕተ ትሸጦ ምስ በሎ እቲ ፖሊስ። ኦ፣ እሞ ንምንታይ እቲ ዕላማ? ዕዳጋ ክረጋግእ። እዚ ሰላም ከሎ ከይደ ነይረ ትግራይ። ርእየያ እታ መቐለ፣ እታ ሽረ ድብልዋ፣ እታ ክስታይ ድብልዋ ኩላሲ ርእየያ መጽየ። ሓንቲ ጽሕፍቲ ኣንቢበ። ሓቲተ፣ ሓቲተ ነቶም ምሳይ ዘለዉ ኤርትራውያን ኣይፈለጥዋን። እሞ ካብቶም ተጋሩ ክጽዋዕ ኣለኒ ኢለ ሕጂ፣ እዚኣሲ እንታይ እያ ኢለዮ። እዚኣ ናይ HIV ጭርሖ እያ ኢልኒ። እንታይ ማለት ናይ HIV ማለትሲ ሓደ ምስ ሓንቲ ክኸውን ስለ ዘለዎ፣ እንተ ዘይተኻኢሉ ኮንዶም ክጥቀም ስለ ዘለዎ ኢሉ ኣብሪለይ። እሞ እዛ ጽሕፍቲ ደኣ ከምኣ ደይትገብርዋ? ኣብ ኤርትራስ ኣሎ፣ ሓደ ምስ ሓንቲ ይጽናዕ፣ እንተዘይተኻኢሉ ኮንዶም ጠቕም ኣብ ኤርትራ ብዝኸድካዮ ቦታ ኣሎ። እንታይ ኮንኩም ከምኣ ደይትጽሕፍዋ ኢለዮም። ኣጸሓሕፋና ንሕና ከምኡ እዩ ኢልኒ። እንታይ ድያ እታ ጽሕፍቲ? ተጥልቓ ተግንያ። በቃ እዚኣ እያ ናይ HIV። መቸም ዘረባታት ሎሚ ድመጽእ ደሎ ፍሉይ እዩ። እዚ ሰብ እንድዒ ተዛራቢ እንዳኾነ ኸይድ ኣሎ። ኣብ ከተማ እዩ ብቐዳማይ ኣብ ኮምሽታቶ እንዳረኣኹ እቲ ቆልዓ፣ ቆልዓ እውን ኣይኮነን፣ ሰጊሩ። ጌገኛ ተኣጋሪ እዩ። በዓል መኪና መስመሩ ሒዙ እንዳኸደ ተኣጋሪ ድቕድቕ ኢልዎ። ኣውቲስታ ሕጂ ኮልቦ ፍሬኖ ሒዙ ናይ ሕርቃን፣ ኣታ ወዲ ፍትሕቲ ርእሲ፣ ዓይንኻ ደይ ትርኢ ኢልዎ ነቲ ኣጋር ድኸይድ ዘሎ። እቲ ኣጋር ከኣ ኣዴኻ እንድያ ደንጉያታ ኢሉ ስቕ ኢሉ ኸይዱ። ኣይተረድኦን እቲ ኣውቲስታ። ዋ፣ ወዲ ፍትሕቲ ርእሲ ኢለዮስ ኣደኻ እንድያ ደንጉያታ ኢሉ ስቕ ኢሉ ይኸይድ ምስ በሎ፣ እሞ ወዲ ቆናኒት ኢልካ ማለት እዩ።